سلام سلام كورات تخاتلتي نايزا channel زخونكم كميل لكم زلكم سلامكم مزحنا بالكم مالتيو لما عنتي بزعبا ازي بزح حالفة زنبارة زانتا اتي ورشا اتخورع حرسيل تبل زانتاي لما عنتي ما كلا اكفال حيزالكم قريبا لخونا واكب لكم دحري تابوم زنجرو مستير سلستيوم يحوات دق اسانو ኣብታ ግራት ወርቂ ተቐቢሩ ኣሎ ዝብል ሓሳብ ናይ ኣእምሮኦም ድማ ተቐረጸ ንጽባሒቱ ግና እታ ፀሓይ ከይበረቐት ሓጎስን ሰላምን ንጉስን ኣጋፋሪኦም ወይ ድማ ማሕረሽኦምን ጓላምኦምን ሒዞም ናብታ ግራት ወረዱ እቶም ይሕዋት ከምዚ ቅድሚ ሕጂ ገይሮሞ ዘይፈልጡ ብውዕውዕ ስምዒት ክኹዕቱ ጀመሩ ሓጎስ እቲ ዓብዪ ወዶም ድማ ኣብ ዝኽርዋ እዩ ዝኸውን እናበለ መሬት ይፍሕር ነበረ ሰላም ድማ እታ ጓል ኣይፋልካን ኣብቲ ዓባይ እምበር እዩ ዝኸውን እናበለት ድማ ብወገን ምብራቕ ትኹዕት ነበረት ንጉስ እቲ ንእሽቶን ድማ ኣብ ማእኸል እታ ግራት ኮይኑ ብጥንቃቐ ድማ ይምርምር ነበረ መዓልትታት ሓሊፉ ሰሞናት ነጎዱ እቶም ኣሕዋት ኣብ ካብ ጥርዚ ክስካብ ጥርዚ ነታ ግራት ግልብጥብጥ ኣቢሎም ፈሓርዋ ንሓንቲ ሽንቲ ከበሮ እኳ ከይገደፉ ክዒቶም ፈተሽዋ ይኹን እምበር ዝኾነ ሳጹን ወርቂ ይኹን ዝተቐበረ ገንዘብ ክረኽቡ ድማ ኣይከኣሉን እዮም ሓደ ምሸት እዩ ሰለስቲኦም ኣዝዮም ደኺሞም ኣብ ትሕቲ ዓባይ ዳዕሮ ኮፍ በሉ እሞ ገጾም ብጭቃን ብሓመድን ተበላሹ ነበረ ኣቦና ዝተላገጹና እዮም ዝመስሉ በለ ንጉስ ብሕርቃን ነታ ግራት ኩዒትና ጨርሽናያ ሓንቲ ወርቂ ግና ኣይረኸብናን ኢና ድማ በሉ ኣቶ ወልደ ካብ ርሑቕ እናተዓዘብዎም ጸኒሖም ቀስ ኢሎም መፁ ደቀየ ከመይ ውዒልኩም ድሓን ዶ ውዒልኩም ድማ በልዎም እሞ እታ ግራት ጽቡቕ ጌርኩም ኣለስሊስኩም ኣለኹም በልዎም ፍሽኽ እናበሉ ኣቦይ ኣበይ ኣሎ ትዝብልካና ሃብቲ ኩሉ ኩዒትናዮ እኮ በለ ሓጎስ ብና ብቕጭጭ ኣቶ ወልደ ድማ ብዓርከ መሰል ድምፂ ከም ዝበሉ ኣየ ደቀይ እቲ ሃብቲ ገና ይወፀን ሕጂ መሬት ተዳልያ ኣላ ዘርኢ ክንዘርአላ ግና ጊዜኡ ሕጂ እዩ እስከ ዝኹሉ ዝፈሓርኩሞ ከይባኸነ ጽቡቕ ጌርና ንዝረኣዩ ድማ በልዎም እቶም ደቁ እናተማረሩ እውን እንተኾነ ዝኾነ ኮይኑስ ኩዒትናዮ ኢና ብማል ምስ ኣቦኦም ኮይኖም ጽቡቕ ዝዓይነቱ ስገምን ስርናይን ድማ ዘሪኦሞ እቲ መሬት ብጽቡቕ ስለ ዝተሓረሰን ዝተዳለወን እቲ ዘርኢ ቀልጢፉ ድማ በቐለ እሽም በኣር ክብራት ተኸታተልቲ ቻናለይ ሳልሳይ ክፋል ድማ ሒዘልኩም ክቐርብ እየ ማለት እዩ ካልኣይ ክፋል እዚኣ ትመስል ነይራ ሳልሳይ ክፋል እቲ ግራት ምስ በጽሐ እንታይ ክኸውን እዩ እቶም ደቆም ከ እቲ ሓቀኛ ወርቂ እንታይ ምዃኑ መዓዝዮም ክርድኡ ዝብል ድማ ኣብ ሳልሳይ ክፋል ሒዘልኩም ክመጽእ እየ ማለት እዩ ክብራት ተኸታተልቲ ቻናለይ እሽም በኣር እስካብ መጨረሻ ሓቢርኩም ስለ ዝጸናሕኩም ይቐኒየለይ ማለት እዩ ጠቃሚት ኮይንኩም እንድሕር ረኺብኩማ ድማ ንኣመሓዙትኩም ሸር እናገበርኩም እትዋዕኹም ኣይፈለየኒ ክብራት ኣሕዋተይ